በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ለባህሪ እግዚአብሔር አምላክና ብጥዕና በህይወት ክሳብ ስለጽናሕና ዕድሜን ንስሓ ስለዝሃበና ስሙ ንዘለዓለም ዓለም ዝኸበረን ዝተመስገነን ይኹን። እግዚአብሔር አምላክና ንዓና ነቶም ሓጥኣን ምጻድቃን ፀሓይ እንዳብረቐ ዝናብ እንዳዝነበ ብህይወት ብጥዕና ስለዝጓስየና ብልሳን ኩሎም ፍጥረታቱ ክብርን ምስጋናን ይብፅሓዮም። ናይ ቅድስት ድንግል ማርያም ጸሎትን በረኸትን ናይ ቅዱሳን መላእክት ሓለዋ ናይ ቅዱሳን አመላድነት ምስኩላትና ህዝበ ክርስቲያን ይኹን። ሓራይን በዓር ሎሙውን ከም ፍቓድ እግዚአብሔር አምላክና ከምቲ ዝሓለፈ እግዚአብሔር ኣብ ማእከልና ተረኺቡ ከጸናንዓና እግዚአብሔር ኣብ ማእከልና ተረኺቡ ከነቓቕሐና እናቱ ቅዱስ ፍቓድ ይኹን። ኣብ ቅዱስ ቤተ ክርስቲያን ክልተ ዓይነት ጾም እዩ ዘሎ። እቲ ሓደ ናይ ውልቂ ወይ ከዓ ናይ ግሊ ክኸውን ከሎ እቲ ካልኣይ ድማ ናይ ኣዋጅ ናይ ሓባር ጾም እዩ። እቲ ናይ ግሊ ወይ ከዓ ናይ ውልቂ ዝበሃል ቅዱስ ቤተ ክርስቲያን ብስርዓቱ ስርዓት ናይ ቅዱስ ቤተ ክርስቲያን ኣገባብ ሓደ ሰብ ወይ ድማ ሓደ ክርስቲያን ብግሉ ስጋዊ ድሌታቱ ንምቕፃዕ ምስ እግዚአብሔር አምላክ ዘለዎ ርክብ ንምድንፋዕ ስጉ ኣብ ትሕቲ ነፍሱ ንምቕፃዕ ተባሂሉ ዝጾም ጾም ክኸውን ከሎ ከምኡ ከዓ ካህን ወይ ድማ ኣቦ ንስሓ ንሓደ ክርስቲያን ቆነና ናይ ጾም ዝህቦ እዚ ጾም እዚ ናይ ግሊ ወይ ከዓ ናይ ውልቂ ጾም ይበሃል። ከመይ ብጀካቲ ጾም ዘሎ ኣካል ከምኡ ከዓ ብጀካቲ ቆነና ናይ ጾም ዝህብ ዘሎ ካህን ከምኡ ከዓ እግዚአብሔር ካልእ ካብ ወፃኢ ክፈልጦ ዝኽእል ኣካል ስለዘየለ እዩ። በዚ ምክንያት ናይ ግሊ ወይ ከዓ ናይ ውልቂ ጾም ተባሂሉ ይፅዋዕ። እቲ ካልኣይ ከዓ ናይ ኣዋጅ ጾም እዩ። ብሓፈሻ ኣብ ቅዱስ ቤተ ክርስቲያን ብናታ ስርዓት ብናታ ኣገባብ ዝተፈላለየ ሽግር መከራ ክመፅእ ከሎ ቅዱስ ቤተ ክርስቲያን ጾም ናይ ምእዋጅ ህዝቢ ተማህለሉ ጾሙ ኢላ ናይ ምእዋጅ ናታ ሓላፍነትን ስልጣንን እዩ። ብጠቕላላ ግን ካብ ዓመት ናብ ዓመት ብዕለት ተታሒዙለን ወይ ድማ ዕለት ተቆፂርለን ኣብ ቅዱስ ቤተ ክርስቲያን ዝፅወማ 7 ናይ ኣዋጅ ኣፅዋማት ኣለዋ። ንሳቶም ከዓ ጾመ ነቢያት ካብ 15 ሕዳር ክሳብ ድሮ ልደት እዩ። ካልኣይ ጾመ ነነዌ 3 መዓልቲ ቅድሚ ጾመ 40 ዘሎ 2 ጾሙን፣ ሳልሳይ ጾመ ገሃድ ድሮ ልደትን ጥምቀትን፣ ራብዓይ ጾመ 40 55 መዓልቲ፣ ሓምሻይ ጾመ ዓርበ ረቡዕ እዚ ብጀካ ኣብ ዝመ ትንሳኤ 50 መዓልቲ ከምኡ ከዓ ብጀካ ልደትን ጥምቀትን ተራ ዘይውዒሉ ኩሉ ግዜ ዓርብን ረቡዕን ዝፅወም እዩ። ሻድሻይ ጾመ ሃዋርያት፣ ሸውዓይ ከዓ ጾመ ፍልሰታ እዩ። ስለዚ ንሎማዓንቲ እምበር ከም ናይ እግዚአብሔር ቅዱስ ፍቓድ ሓደ ካብቶም 7 ናይ ኣዋጅ ኣፅዋማት ዝኾነ እቲ ዝዓበየ ጾም ዓብይ ጾም ክርኢና ዓብይ ጾም 40 ጾም ወይ ከዓ ጾመ ክርስቶስ ጾመ ኢየሱስ ተባሂሉ ዝፅዋዕ ናይ ቅዱስ ቤተ ክርስቲያን ጾም ብዛዕባኡ ሎሚ ከም ፍቓድ እግዚአብሔር አምላክና ክንርኢና ማለት እዩ። እግዚአብሔር ኣብ ማእከልና ተረኺቡ ከጸናንዓና እግዚአብሔር ኣብ ማእከልና ተረኺቡ ከነቓቕሐና ናቱ ቅዱስ ፍቓድ ይኹን። ዓብይ ጾም እዚ ጾም እዚ ወይ ድማ እዚ ዓብይ ጾም ተባሂሉ ዘሎ ጎይታናን አምላክናን መድሓኒናን ኢየሱስ ክርስቶስ ኣብ ገዳመ ቆሮንጦስ ዝጾሞ 3 ዓበይቲ ኣርእስቲ ናይ ሓጢኣት ዝሰዓረሉ ንሕና እውን ብጾምና ነዚ ሓጢኣት እዚ ነቲ ናይ ክፍኣት በዓል ቤት ዝኾነ ዲያብሎስ ከም ንስዕሮ ዝመሃረና እዩ ማለት እዩ። ስለዚ ኣብ ቅዱስ ወንጌል ተጻሒፉ ከም ዘሎ ኣብ ማቴዎስ ወንጌል ምዕራፍ 4 ጎይታናን አምላክናን መድሓኒናን ኢየሱስ ክርስቶስ ኣብ ዮርዳኖስ ብዮሃንስ መጥምቀ መለኮት ወዲ ካህን ዘካርያስ ምስ ተጠመቐ ብኡ ንብኡ ከዓ ናብ በረኻ ኸደ እዩ ዝብል። ስለዚ ኣብ በረኻ ኣብ ገዳመ ቆሮንጦስ ን40 ለይትን 40 መዓልትን ጾመ 3 ዓበይቲ ኣርእስቲ ሓጣኡ ከዓ ሰዓረ። ስለዚ ንሕና እውን እቶም ናይ ክርስቶስ ዘበና ኩላትና 40 መዓልትን 40 ለይትን ጾምና ወይ ድማ እዚ ዓብይ ጾም ዝበሃል ዘሎ ጾም ጾምና ከም ናይ ስርዓት ቅዱስ ቤተ ክርስቲያን ስጋና ኣብ ትሕቲ ነፍስና ነግዝኣሉ ነቲ ዝፀረርና ሰይጣን ነቲ ዝፀረርና ዲያብሎስ ከዓ ንስዕረሉ ዓብይ ናይ እግዚአብሔር አምላክና ሓይሊ እዩ።
ኣብ ቅዱስ ወንጌል እንተ ተመልኪትና ኣምላኽናን መድሓኒናን ኢየሱስ ክርስቶስ ኣብ ገዳመ ቆሮንጦስ 40 ለይትን ምጾመ ጠመ ይብል ሽዑ ተፈታኒ ክፍትኖ መጸ ሰይጣን ናብ ኣምላኽ ኣብ ዝቐረብናሉ ግዜ ንስጋና ኣድኪምና ነፍስና ክንሃንጽ ኣብ ዝሓሰብናሉ እዋን ኩሉ ግዜ ንዓና ንምፍታን ላዕልን ታሕትን ይብል እዩ ክርስቶስ ኢየሱስ 40 መዓልቲ ምጾመ ሰይጣን ከም ተሓሳቡ ዕሩቕ ርእሲ ክብሪ ንዑ ይኹን ታራ ሰብ ስለ ዝመሰሎ ክፍትኖ መጸ ይዝብል ስለዚ ጠሚ ከም ዘሎ ረኣየ ጸይሙ ከም ዘሎ ረኣየ እሞ ታራ ሰብ ዕሩቕ ርእሲ ስለ ዝመሰሎ ክብሪ ንስሙ ይኹን ሰይጣን ወይ ድማ ዲያብሎስ ከዓ ክፍትኖ መጸ ተኾነ ክርስቶስ ኣምላኽና ንሰይጣን ሰዓሮ ካብ ዝርኡውን ኣርሓቆ እዚ ከዓ ሰይጣን ንኣምላኽና ኢየሱስ ክርስቶስ ክፍትኖ ዓቕሚ ስለ ዘለዎ ኣይኮነን ይብል ስለ ሰይጣን ንኣምላኽ ዝኣክል ንእግዚአብሔር ንወልደ እግዚአብሔር ንኢየሱስ ክርስቶስ ክፍትኖ ዓቕሚ ስለ ዘለዎ ኣይኮነን እንታይ ደኣ እንተኾነ ንሕና ደቂ ኣዳም ወይ ድማ እቶም ብክርስቶስ ክርስቲያን ዝተባሃልና ሰባት ንፈተናታት ሰይጣን ክንስዕር ከም ንኽእል ዝረዳእና ህያው ቃል እዩ ማለት እዩ ስለዚ ወዲ ሰብ እግዚአብሔር ብዝሃቦ ሓይሊ እግዚአብሔር ብዝሃቦ ጸጋን ጥበብን ቅዱስ ቤተ ክርስቲያን ብስርዓት እንተደኣ ይጸውም ኣሎ ኮይኑ ካብ ናይ ሰይጣን ፈተና ናጻ ይኸውን ሰይጣን ክፍትኖ እንተደኣ መጺውን ዲያብሎስ ክፍትኖ እንተደኣ መጸውን ንሰይጣን ንዲያብሎስ ክስዕሮ ከም ዝኽእል እዚ ናይ ኣምላኽናን ናይ መድሓኒናን ኢየሱስ ክርስቶስ ኣብ ገዳመ ቆሮንጦስ ዝገበሮ ዓብይ ትምህርትን ዓብይ መገድን ይንዓና ስለዚ ንሕና እውን ናይ ክርስቶስ ካብ ኮና ብስሙ ኣቢና ብክርስቶስ ክርስቲያን ካብ ተሰመና ነቲ ዘርኣየና መገዲ ሒዝና ክንጓዓዝ ግድነት ይኸውን ማለት እዩ ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንታይ ይዋርኢድና እንተ ተባሂሉ 40 ለይትን 40 መዓልትን ኣብ ገዳመ ቆሮንጦስ ጾመ ጠመ ይብል ሽዑ ተፈታኒ ክፍትኖ ምስ መጸ ሰዓሮ ስለዚ ክርስቶስ ዘርኣየና እዚ እዩ እምበኣር ዲያብሎስ ክፍትነና እንተደኣ መጺኡ ሰይጣን መታን ከይፍትነና ኣብ ዙርያና ኣብ ዝመጸሉ ሰዓትን ግዜን ንስጋና ብጾም ኣብ ዘድከምናሉ እዋን ንስጋና ብጾም ኣብ ትሕቲ ነፍስና እንተደኣ ነግዝእ ኮይንና ነቲ ዝፍትነና ዲያብሎስ ክንስዕሮ ግዲ ይኸውን ከመይ ብክርስቶስ ክርስቲያን ካብ ተሰመና ነቲ ክርስቶስ ዘርኣየና መገዲ ሒዝና ክንጓዓዝ ከዓ ግድነት እዩ ማለት እዩ ኣብዚ ዓብይን ቅዱስን ናይ ጾም ወርሓት እምበኣር ክርስቶስ ኣምላኽና ንዲያብሎስ ከም ዘሕፈሮ ኣብ ወንጌል ጽሑፍ እዩ እቶም ንክርስቶስ ኣሚንና እንነብር ነዚ ጾም እዚ ጥራሕ ዘይኮነስ ዘመን ህይወትና ብምልኡ እንዳጾምና እንነብር ሰባት ፍጹም ንሰይጣንን ሰራዊቱን ካብ ዙርያና ከም ነርሕቆም ክንኣምን ይግባአና ብሓቁን ንቅዱሳን ኣቦታትና መሲልና እንተደኣ ጾምና ንሳቶም ንሰይጣን ከም ዝሰዓሩ ንሕና እውን ንሰይጣን ዘይንስዕረሉ መንገዲ የብልናን ማለት እዩ ኣቦታትና ቅዱሳን ኣሰር ክርስቶስ እንዳሰዓቡ በቲ ዘርኣየ መንገዲ ጾይሞም ሓይሊ ካብ እግዚአብሔር ኣምላኽ ረኺቦም ነትፈተነ ዲያብሎስ ከም ዝሰዓርዎ ንሕና እውን ብክርስቶስ ክርስቲያን ካብ ተሰመና በቶም ናይ መንፈስ ኣቦታትና ድማ ካብ ተመካሕና በቲ ንሶም ክኸዶ ዝግብኦ መገዲ እንተደኣ ኸይድና በቲ ንሶም ዝሓለፈዎ መገዲ እንተደኣ ሓሊፍና ንዲያብሎስ ንሰይጣን ዘይንስዕረሉ መንገዲ ወይ ድማ ንሰይጣን ንዲያብሎስ ዘይንስዕረሉ ምክንያት ወላ ሓደ የለን እንተኾነ ግን ጾም ክበሃል ከሎ ዘይምብላዕን ዘይምስታይን ጥራሕ ከም ዘይኮነ ብልብና ምስትዋዕል ይግባአና እዩ ብዙሓት ሰባት ጾም ክበሃል ከሎ ካብ ብልዕን ካብ መስተን ምኽልካል ጥራሕ ኢና ንሓስብ ግና ጾም ብገዛእ ርእሱ ዘይምብላዕን ዘይምስታይን ተባሂሉ ወይ ድማ ዘይምብላዕን ዘይምስታይን ጥራሕ እዩ ክበሃል ኣይከኣልን እዩ ካብ ሓጢኣትና ክንናዘዝ ርክሰት ክንሓድግ ሓምየት ጽልኢ ቆይቁይ ቂምታ በደል ስስዐ ኮታስ ኩሉ እቲ ምስ ኣምላኽ ከንብረና ዘይክእል ዘበለ ሓዲግና ብኹፍት ልቢ ብንጹሕ ህሊና ክንጾም ይግባአና እዚ ዓይነት ጾም እንተደኣ ኮይኑ ኣብ ቅድሚ እግዚአብሔር ኣምላኽ ሞገስን ክብርን ተፈታውነትን ተሰማዕነትን ዘውህብ እዩ ሓይሊ መንፈስ ቅዱስ ንረክብ ጸጋ ኣምላኽ ይዓስልና ስለዚ ክፍትነና ሰይጣን እንተመጸ ብንቡ ክንስዕሮ ንኽእል ኢና እዚ እንተደኣ ገበርና ንጾሞ ጾም ካብ ኣምላኽና ካብ ቅዱስ እግዚአብሔር ጸጋን በረኸትን ከውህበና ናብራና ሰላም ህይወትና ከዓ ዝተቐደሰ ክኾነልና ይኽእል እዩ ስለዚ ኣብዚ ዓብ ጾም ኮነ ካብዛ ዓብ ጾም ወጻኢ ኣብ ንጾሞ ሰዓትን ግዜን ዘይምብላዕን ዘይምስታይን ንበይኑ እኹል ኣይኮነን እንታይ ደኣ ኩሉ እቲ ካብ ኣምላኽ ከርሕቐና ዝኽእል እከይ ዘበለ ኩሉ ገዲፍና ምስ እግዚአብሔር ኣምላኽ ተዓሪቕና ሓጢኣትና ተናዚዝና ንጾም እንተደኣ ኮይንና ካብ እግዚአብሔር ኣምላኽ በረኸት ካብ እግዚአብሔር ኣምላኽ ምሕረት ካብ እግዚአብሔር ኣምላኽ ጸጋ ክንረክብ ንኽእል ዘመን ህይወትና ኩሉ ከዓ ሰላም ክኸውን ንኽእል እዩ ማለት እዩ እዚ እንተደኣ ዘይጌርና ግን ዘይምብላዕ ዘይምስታይ ንበይኑ ወላ ሓንቲ ትርጉም ክህልዎ ኣይክእልን እዩ ካብዚ ቀፂልና እምበኣር ጎይታናን ኣምላኽናን መድሓኒናን ኢየሱስ ክርስቶስ 40 ለይትን 40 መዓልትን ኣብ ገዳመ ቆሮንጦስ ምስ ጾመ ዝተፈተኖ ፈተናታት ኣሎ ኣቐዲምና ከም ዝገለጽናዮ
سلست عبيتي أرست حاتاو ويدما سلست عبيتي أرست حاتيات ديابلوس نكريستوس أملاهنا فتين ونيريوم سلازنا هي كريستوس قامن فتنون كما يزمسل سلامنتاي تفتنه سلامنتاي كصومه سلست أرست حاتاو استبهلو من يوم 4 معلتنا يمصام مسترك سلامنتاي زيوم 4 ነገራትና እምባር አብዞሽጤ ዓብጾም ተባሂሉ ዘሎ ናይ ቅዱስ ቤተ ክርስቲያን ጾም ብዝርዝር ከርኢ ስለዚህ ስለምንታይ ጎይታናን አምላኽናን መድኃኒናን ኢየሱስ ክርስቶስ ዝጾመ ስለምንታይ አኸብ ዲያብሎስ ተፈተነ እተማ ዓበይቲ ሰለስተ አርእስተ ሓጣው ዝተባሃሉ ከመነመንዮም 40 መዓልቲ ኸነ ምንታይ ጾመ ትሕት ኢሉ 30 ልዕሊሉ እውን 40 መዓልቲ ምንታይ ጾመ ንምንታይ 40 መዓልቲ ጾይሙ 40 መዓልቲ ናይ ምጽዋም ምስጢር እንታይ እዩ ንዝብል እግዚአብሔር ከም ዝረዳእና መጠን ካብዚ ቀጽልና ክርኢና ኣብ ቅዱስ ወንጌል ማቴዎስ ምዕራፍ 4 ፍቅዲ 1 እንታይ ይብል ድሕረዚ መንፈስ ቅዱስ ንጎይታ ኢየሱስ ብዲያብሎስ ክፍተን ናብ በረኻ ወሰዶ ይብል ድሕረዚ ክብል ከሎ ድሕሪ ኣብ ዮርዳኖስ ብዮሐንስ መጥምቅ ምጥማቕ እዩ ስለዚህ ካብ ገሊላ ናብ ዮርዳኖስ ብዮሐንስ ክጥማቕ መጽ ይብል ማቴዎስ ወንጌል ምዕራፍ 3 ካብ ፍቅዲ 1 ተመልክትና ካብ ገሊላ ናብ ዮርዳኖስ መጽዩ ብዮሐንስ ወዲ ዘካርያስ ካህን ድሕሪ ምጥማቑ በድሕረዚ ድሕሪ ጥምቀቱ ጎይታናን አምላኽናን መድኃኒናን ኢየሱስ ክርስቶስ ናብ በረኻ ናብ ገዳመ ቆሮንጦስ ከደ መንፈስ ናብ በረኻ ኣውጽኦ ክብል ከሎ ሓሳቡ ፍቃዱ እዩ ስለዚህ ብዘይ ድሌቱ ብዘይ ሓሳቡ ዘይኮነስ መንፈስ ናብ በረኻ ኣውጽኦ ክብል ከሎ ሓሳቡ ፍቃዱ እዩ ንኣብነት ጾምን ፈተኑን ምስ ፈጸመ ጎይታ ብሓይል መንፈስ ቅዱስ ናብ ገሊላ ተመልሰ ይብል ወንጌላዊ ሉቃስ ኣብ ምዕራፍ 4 ካብ ፍቅዲ 14 ክፍተን ኢሉ ኣይከደን ተኾነ ፈተና ስለዚ ተርፈሉ ማቴዎስ ብዲያብሎስ ክፍተን ኢሉ ጻሕፈ ናብ ገዳም መኻድኸ ስለምንታይ እዩ እንተበልና ድማ ኣብ ገዳም ጾር ንወጣንያን ዝቐለለ እዩ ንፍጹማን ግና ብርትዐ ስለዚ ንኹሉ ኣብነት ክኸውን ኢሉ ናብ ገዳም ቆሮንጦስ ወይ ድማ ናብ ገዳም ከደ ይብል እዚ እንጠቕሶ ዘለና ኩሉ ወይ ድማ ካብ ጀሚርና እንጠቕሶ ዝርዝር ብዛዕባ እዚ ዓብጸም ብምልኡ ካብ ማቴዎስ ወንጌል ምዕራፍ 4 ትርጓሜ ወንጌል ዝተወስደ እዩ ኣብቲ ማቴዎስ ወንጌል ምዕራፍ 4 ትርጓሜ ወንጌል ተራ ኣቲና አንቢብናዮ ብዝርዝር እዚ ንዘራርብሉ ዘለና ነገራት ብሰፊሕ ወረኸበ ኢና ስለዚ እዚ ተገሊጹ ዘሎ ከም ተቀድም ኢሉ ዝተባሃለ ካብ ማቴዎስ ወንጌል ምዕራፍ 4 ኣብቲ ናይ ማቴዎስ ወንጌል ትርጓሜ ኣቲና እውን ክነንብቦን ክሪኦን ንኽእል ኢና ነቲ ፈተና ደልይዎ ኣይኮነን እንታይ ደኣ ነቲ ፈተና ሓይሉ ከጥፍ ኢሉ እምበር ፈተንኡ ደልዩ ኣይኮነን ከም ዝብል ሳዊሮስ ዘኣንጾኪያ ሃይማኖት ኣበው 5:25 ስለዚ ጎይታናን አምላኽናን መድኃኒናን ኢየሱስ ክርስቶስ ናብቲ ገዳመ ቆሮንጦስ ከይዱ በቲ ፈተና ዝተፈተነ ነቲ ፈታኒ ሓይሉ ከጥፍ ኢሉ እዩ ይብል ትርጓሜ ወንጌል ጎይታና ኢየሱስ ክርስቶስ ፈተናታት ኣብ ልዕሊኡ ክፍጸም ብፍቃዱ ኣይለዓዓሎምን በታወኹም ደኣ ብሓይሊ እቲ ምስጋ ዝተዋሃደ ቃል ጠፍኡ ከም ዝብል ሳዊሮስ ዘኣንጾኪያ እዚ እውን ኣብ ሃይማኖት ኣበው 5:14 ማለት እዩ እምበር ካብ ጸዋፂና ንሪኦ እንታይ እዩ ክርስቶስ አምላኽና 40 መዓልትን 40 ለይትን ስለምንታይ ጾይሙ ስለምንታይ 40 መዓልቲ ክጸውም ዝደልዩ ንዝብል ድማ መልሱ ከም ዝስዕብ ይኸውን ክርስቶስ አምላኽና 40 መዓልትን 40 ለይትን ጾመ ንዝብል አዳም 40 መዓልቲ ዝተዋህበ ክብሪ ስለዘጥፈአ ክብሪ አዳም ንምምላስ ኢሉ እዩ ስለዚህ መጀመርታ ምክንያት ወይ ድማ ናይ መጀመርታ ምስጢሩ ክርስቶስ አምላኽና 40 መዓልቲ ዝጾመሉ ምክንያት አዳም ኣብ 40 መዓልቲ ዝተዋህቦ ክብሪ ውልድነት ስለዘጥፈአ ክብሪ አዳም ንምምላስ ከም ዝመጸ ንምንጋር እዩ ተኻላይ ድማ ሊቀ ነቢያት ሙሴ 40 መዓልትን 40 ለይትን ጾይሙ ሕጊ ኦሪት ተቐበለ 10 ትእዛዛት ኣብ ጽላት ኣብ ደብረ ሲና ካብ እግዚአብሔር አምላኽ ሊቀ ነቢያት ሙሴ 40 መዓልትን 40 ለይትን ምጾመ ተቐበለ ይብል እዚ ከዓ ኣብ ኦሪት ዘጸአት ምዕራፍ 24 ካብ ፍቅዲ 12 ክሳብ ፍቅዲ 18 ከምኡ ከዓ ኣብ ኦሪት ዘጸአት ምዕራፍ 31 ፍቅዲ 18 ተጻሒፉሎ ክርስቶስ ከዓ 40 ለይትን 40 መዓልትን ጾይሙ ሕጊ ወንጌል ሰርዐ ከምቲ ሙሴ ሊቀ ነቢያት ሙሴ 40 መዓልትን 40 ለይትን ናብ ደብረ ሲና ጾይሙ ሕጊ ኦሪት ተቐበለ ዳግማይ ሙሴ ክርስቶስ ድማ 40 መዓልትን 40 ለይትን ጾይሙ ሕጊ ወንጌል ሰርዐ ሊቀ ነቢያት ሙሴ ዝለኣኾም 12 ሰለይቲ ምድረ በዳ ርስቲ ሰልዮም 40 መዓልቶም ተመልሱ ሊቀ ነቢያት ሙሴ ካብ ምድረ በዳ ካብ ሲና ናብታ ማዓረን ጸባነ ተውሕዝ ከነአን ሃገር ክመጽእ ከለው ነቶም ኣቂድሞኦም ዝነበሩ ኣሕዛብ ነቶም ኣቂድሞኦም ዝነበሩ በብዓዶም ሰፊሮም ዝነበሩ ኣሕዛብ ብዛዕባኦም ኩነታቶም መታን ክፈልጥ ኢሉ ሰለይቲ ልኢኹ ነይሩ
زيوم 12 سليت خا مدرستي ويدما كان ان سليوم ابربع معلتهم ناموس يتملسوم اوريز هولك معرف 13 فقدي 25 كريستوس دما ناي منغست سميات مارحه سلا زخونه 4 معلتن 4 ليتن صمه كمون ابربع معلتي توسلته ملك ويدما اما حصناديو قرص اكل تسرعلو سب سلا زبدله نخحسا كخون يلو 4 معلتن 4 ليتن صمه سرحو بصوم جمره كمي بالعناي تغبار حاتيات مسرت كم زخونه صوم دما ناي سناي تغبار مسرت يوم سلازي ابنا ادمن ادينا حيوانن ناب حاتيات زاتورو ناب رخصه زودقول مهنيات ببلعي غيرميم ወይ ድማ ስለዝበልዑ እዩ ስለዚ ጎይታናን አምላኽናን መድኃኒናን ኢየሱስ ክርስቶስ ስርሑ በጾም ጀመረሉ ምክንያት ብልዒ ናይ ተግባር ኃጢአት መሰረት ከም ዝኾነ ጾም ድማ ናይ ሰናይ ተግባር መሰረት እዩ እዘን 40 መዓልትን 40 ለይትን ምስተወደ ኣምባር ጎይታናን አምላኽናን መድኃኒናን ኢየሱስ ክርስቶስ ከምቲ ቅዱስ ወንጌላዊ ማቴዎስ ምዕራፍ 4 ተገሊጽዎ ዘሎ ጠመ ማለቱ ባህረ ሰብ ስለዝለበሰ እዩ ከምኡን ተፈታኒ ዝቀርበሉ መንገዲ ንምሃብ እዩ ኢሉ ስለዚህ ጎይታናን አምላኽናን መድኃኒናን ኢየሱስ ክርስቶስ ወይ ድማ ኢየሱስ ክርስቶስ ከበሃል ገሎ መለኮትን ስጋን ዝተዋሃደ መለኮታዊ ባህርን ስጋዊ ባህርን ዘዋሃደ መለኮታዊ አካልን ስጋዊ አካልን ዝተዋሃደ ሓደ አካል ሓደ ባህር ዝኾነ ሰብ ዝኾነ አምላኽ ስለ ዝኾነ ክርስቶስ በሰብነቱ ጠመ በመለኮቱ አይጠምን ክናብ ሰብነቱ ጠመ ملكوت بسجا تأمين ملكوت بسجا تساقي ملكوت بسجا مودة ملكوت بسجا تأمة سلزي تزي تأمي تأمة كما يمستي تأمي سجا سلستوى هذايو سلزي مبار 4 معلتين 4 ليتين مستوى ده بدحرزي كم تقدس وانجلاوي الوزلة تأمة يبل تأمة مالت ما بحر سب سلزل بسه سب سلزغنيو كمون تفتاني زقرب له من قدن ما هبيو سلزي سلخلت مغنياتيو بتقدمي تأميز بللو سجا استوى أملاك مخانون من جاريو بتخلي دم تي فتاني ويدما ديابلز قرب ولا من جدي نمهاب إلى يوم ناي كريستوس فتنات ويدما كريستوس أملاكنا أبجد ما قرنتس استفتنا الفتنات انتايز مثل تي فتاني ويدما ديابلوس ناف كريستوس أملاكنا مسألة الفتاني ويدما ديابلوس اتفتاني ناف كريستوس أملاخنا مسأ بلخا وديك زابير انتخون كاس ازن ايمان انجيرا يخونا بلو ديابلوس مجمرتا ناف كريستوس أملاخنا قريب سزارب قالنتاين يرن تتباهيلو وديك زابير انتخون كاس ازن ايمان انجيرا يخونا بلو أفرو بايرانوس بؤوس سمر كفتو ودي ازيو كبل السمع سيطان وديك زابير انتخون كاس ازن ايمان انجيرا يخونا بلو ابن كمتي نعدام ببلع مخنيات زصحته تأميو علمو حبستريو انت صحته مبالي سلازي سيطان ويدما ديابلوس كريستوس أملاخنا بقدام قرنت أسكره بقولو تاراسب عرق بأسيس سلازي مسالو كمتي نعدام بمخنيات بالعقر زصحته كما غاني كريستوس بنات حساب سب كوينس لتسمعو ويدما تاراسب سلازي مسالو نزح حبستي انجرا يخون بلو دحرزي قويتنا أملاخنا مدحننا إيسوس كريستوس بأملاخ أو قالو كم زغبل ملسلو سب كاب أملاخ بزوص قال دا أمبر بإنجرات راح أين برن إيو زول صحف الله بلا أزي صحف زي أوري زلاقم عرف شو من تفقر سلسته إزلو سلزي كأوري زلاقم عرف شو من تفقر سلسته العلو قويتنا أملاخنا مدحننا إيسوس كريستوس نسيطان نتفتاني كم زغبل قسسو سب كاب أملاخ بزوص قال دا أمبر بإنجرات راح أين برن إيو زول صحف الله إلو ملسلو نسب انسساو بحري لو كلاتنا نفلطو نسب انسساو بحري اللو انسساو بحريو كمغبن تتخلكله ناموت نفسي بصح كما يقال እግዚአብሔር መንፈሳዊ ምግቢ እዩ አሞጽ ምዕራፍ 8 ፍቅዲ 11 ድሕሪ ዲያብሎስ ናብታ ቅድስ ከተማ ወሰደ እሞ አፍ ገምገም ቤተ መቅደስ ደው አበሎ አብነት ተድባብ ማዕዘንት ርእሰ ቤተ መቅደስ ይብል በሐቅ ወደ እግዚአብሔር እንተኾንካስ እስከ ካብ ዘልልካን ታሕቲ ተወርወር ጽደፍ ብሎ ዘልልካ ጽደፍ ማለቱ ኃይሉን ምግምጋም እዩ ስለዚህ ዲያብሎስ አትገምገም መስበጽሑ እምባር ወደ እግዚአብሔር እንተዳኾንካሲ እስከ ካብ ዘልልካን ታሕቲ ተወርወር ብሎ ይብል አፍታ ቀዳመይቲ كما عدام ببلع متان كسحته إلو ببلعي فتنوه أفتخل أي تغانتا إلو
بحق ود እግዚአብሔር እንተኾንካስ እስከ ካብ ዘለልካ እንተ ሓቲ ተወርወር ወይ ድማ ጽደፍ ብሎ እዚ ዝበለ ለምክንያት ካ بحق ود እግዚአብሔር እንተ ደኣ ኮይኑ ምንም ኣይከውንን እዩ ስለዚህ ኃይሉ ብርታዒው ጉልበቱ ንኽፈልጥ ወይ ድማ ኃይሉን ጥበቡን ብርታዒን ንኽፈልጥ ኢሉ ዲያብሎስ በዚ ተወርወር ወይ ድማ በዚ ጽደፍ ብሎ ይብሎ ስለዚህ ዘሊልካ ጽደፍ ማለቱ ኃይሉን ምግምጋም እዩ ድኹም ሰብ እንተ ደኣ ኮይኑ ክስበር እዩ ሓያል እንተ ኮይኑ ኣይስበርን እዩ ምክንያቱ ኣብ ኩሉ መንገድኻ ክሕሉኻ ኣጋርካ ብእምኒ ከይተዓንቀፍን ባይዳዎም ከልዕሉኻ ንመላእኽቱ ክእዝዘልካ እዩ ዝብል ጽሑፍ ተጻሒፉ ኣሎ በሎ ክርስቶስ ኣምላኽና ድማ ከም ዝኽል መለሰሉ ንእግዚአብሔር ኣምላካ ኣይትፈታትኖ ዝብል ጽሑፍ ኣሎ በሎ ሕጂውን ካብ ኦሪት ዘዳግም ምዕራፍ 6:16 ኣልዒሉ ወይ ድማ ጠቂሱ ሰይጣን ነቲ ዘምጽኦ ቃል ካብ መዝሙር ዳዊት 91:11 ክሳብ 12 ኣልዒሉ ሰይጣን ኣብ ኩሉ መገድኻ ክሕሉኻ ኣጋርካ ብእምኒ ከይተዓንቀፍ በእዳውን ክሕሉኻ በእዳዎም ከልዕሉኻ ንመላእኽቱ ክእዝዘልካ እዩ ዝብል ጽሑፍ ተጻሒፉሉ ዝበሎ ነዚ ምላሽ ንምሃብ ድማ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንታይ ኢልዎ ንእግዚአብሔር ኣምላክካ ኣይትፈታትኖ ዝብል ጽሑፍ ኣሎ ኦሪት ዘዳግም ምዕራፍ 6:16 بدحر زي ديابلوس يبلو بدحر زي ديابلوس تغلط فتنات مسفتنو بتغلط فتنات دم مسسعره بدحر زي ديابلوس كان بحدش ناب ازينه وهي انبا وسدو منقسات كل عالم كله خبره دم ارأيو ازي كبحال كلو نعو نوي دم نتفتانين ديابلوس لازم مسرد انبر نغويتاس كل تلويت مسيلو اي رأيون ديم سيطان دفار سلازغونه كم زغبل تزاربه هدفي أنت سجيد كاللي إدوان تنسي كاللي إذ كله خبك عيبلو بدي عرزي قويتنا إيس كريستوس سيطان كيت كاوير حق بلو أملاخ بأملاخ نوتو كأن أيو كما يزداق معرفش دي الشيف غدي 4 سلدي تفتاني ويدمات ديابلوس أكيد مؤو كل من قساتن كبرتاتن عبيت نقراتن تلويت إيرأيو سلزنا بري تدفي أنت سجيد كاللي إيرون أنت ناسي أخلي إزغل لك بكاء بولا إبل أملاخ بأملاخنا تكنا سلازخنا جنا قويتنا أملاخنا مرحلنا يسوع كريستوس أفتنا ميت رشا سالسيت فتنا أنت إلو سيطان كيد كابيرها بلون سيطان تساقيد كاللي سلازبلو كيد كابيرها بلون دي حري كابز سعبو من الرحاب بلون إجزافير أملاكا كتساقلو نعو بين دمات جزاء صحفي مو سيطان كابيرها بلون سلازي سيطان كيد كابيرها بلو زبل قال أملاخ أبوتات كتنتنو خلو بسلسة ملكة تنتينو ملو تقدامي سيطان تساقيد كال ليس لزبلو كيد كابير رحا ولو قال أي دي حري كابز سعب منان كلهم رحا ولو بسلسة كان إجزابير أملاكا كساقدلو نعو بين دمه كتجزء صحفي مو سيطان كابير رحا بلو بغالي وسدو ماليتو العليلنا خمزر أنا يو وسدو زبلو حساون مرأي سلزغون يتجددو آيكونن حرين بار حجون كابتي ناي عبصوم كيوصنا خلنا اتيوم عبيتي سلسته ارستحات او ويدما سلسته عبيتي ارستحات اتباهيلوم زلو سيطان تفتانين ويتنان املاخنان مدحنينان ኢየሱስ ክርስቶስ ዝፈተኖ እዞም ዝስዕብዮም ቀዳማይ ስሳዐ ካልኣይ ትዕቢት ሳልሳይ ከዓ ፍቅር ገንዘብ እዮም በዞም ሰለስተ ነገራት ይኸአ ተፈታኒ ዲያብሎስ ንክርስቶስ አምላኽና ኣብ ገራም ቆሮንጦስ ዝፈተኖ ስሳዐ ማለት ዘይተዋሃበካ ምድላይ ትዕቢት አምላኽነት ምድላይ ፍቅር ገንዘብ የአኽረን ዘይባል እዩ ስለዚህ በደም ሰለስተ ነገራት እዚኦም ሰይጣን ወይ ድማ ዲያብሎስ ንአምላኽና ንጎይታና ንመድሓኒናን ኢየሱስ ክርስቶስ ፈተነ ጎይታና መድሓኒናን ኢየሱስ ክርስቶስ ንአዳምን ሔዋንን በደም ሰለስተ አርእስተ ሓጣው ተፈቲኑ ንጸላእዮም ዲያብሎስ ሰዓረሎም ተኾነ ንአዳምን ሔዋን ጥራሕ ዘይኮነስ ንኹሉ ሰብ እዩ መነኮሳት ዝደልይዎ ስለ ዘይረኽቡ ጾሮም ስምዒቶም ስስዐ እዩ ኣብ ገዳም ወይ ድማ ኣብ በረኻ ዲያብሎስ ብስስዐ እንትመፀ ብትዕግስቲ ሲዕሩሎም እዩ كما يقولون أملاخنا المدحنا يسوع كريستوس نسيطان ديابلوس بس الساعة كما تقولوا بتعجز تسعير وين أنا كوسات دما سيطان ديابلوس تفتني أبرخا أبقدام بس الساعة أنت فتنهم أقدموا قولون أملاخنا المدحنا يسوع كريستوس بتعجز تسعير لهم يوم إذا سلا زغني كرسانا بوتات منكوسات سيطان بس الساعة فتنهم كله بتعجز تجيرهم بسعرهم
كهنات أيمرنا عميق معرقنا خالعول متوقيو بمبال سلزعبيو صورهم تعبيديو عبيت مقدس بتعبيت انتفتنهم بتحت الناس شعر لهم إيو نجستات صورهم فقر جنزب سلطانيو سلازخانة أب انبا بفقر جنزب انتفتنهم جنزب مثلا شعر لهم إيو سلازين بار دحرزي حاتيات كاب كل سرا كم استمحوه كونات يبل لذي قويتنا أملاحنا نمدحنا نيس كريستوس نتفتاني بزم سلسة نقراز يوم السعارو حتيات كابسرا كمستمحوت كونت قدس ساويرز أنصوتيا أو حيمانة أبو سمانان حموشن فقدي سلاسان حموشن تايبل إذا متلال زيان أدامنا ميرت كم زملست قبرتها ناب أملاخي نافتن كل وهابي سيساي مسبس حقنا سيطان حافيرون تسعيرون تملسه سيطان بتنسلستي أنا قديمونا أدام أو ديقوان يرئيو دحراي قنانا بكروسس أملاغنا مسمس أيبل قدساوي رزان تشيا إذا متلال زيان أدامنا ميرت كم زملس قبرتو إيا ناب أملاخي نافتن كل وحب شاي مسبس حقنا سيطان حافيرون تسعيرون تملسه ساوي رزان تشيا حيمانة أبو سنان حموشن فقدي سلاسان حموشن بدحر زين بارت فتاني ديابلوس نقويتنا أملاخنا نمدحنينا يسوع كريستوس حدقو أب لوقاس وإنجيل اسكي غزيو هو يبل لوقاس معرف 4 فقد 13 دحراي يبلبي يهودان أهيدون حديرو كساد سقلو نغزيو حدقو بله انه دما ملائكت مصيوم اغلغلوم فتاني ياب قدام قرنطوس نقويتا مسفتنو تسعيرون حافيرون مسترفه حدقو يبل وإنجيلاوي ودما ورسانا بوتات كريستوس حدقو زبلو أبو يهودا حديرو كساع زملس كساع سقلو نغزيو حدقو بله انه دما ملائكت مصيوم اغلغلوو مسغانا يغباك اي زبليم قدسان ملائكت كم تعبيت لهم زمسغنو او قدام قرنطوس مصيانكا اغلغلوو مسغانا يغباك ايو بلو ملائكت مصيوم اغلغلو مالتو ديابلوس مس ملائكت خوينو شعرن نمبر نبينو اي سعرنن كيبل الي سلازي افتي شعو ديابلوس كفتنا هلو بزع ملائكتي وانجيلاويان ايتزارون ديابلوس فتينو مستسعره ملائكت مصيوم اغلغلو مالتو ديابلوس مس ملائكت خوينو شعرن نمبر نبينو اي سعرنن كيبل اليو وانجيلاويان نزتقسو نزي مخنياتهم مثالي عبين اشتن نغس بزعبازي ناي ديابلوس فتنان ناي غويتنان ناي املاخنان مدحنينان يسوع كريستوس 40 ليلتن 40 معلتن اب قدام قرنطوس مصيو استفتن فتنان ديابلوس مسحارون بز مثال زي تغليصلو سوغانتا ازبل مثال عبن اشتن نغس هذا عبين اشتن نغسن نوغ تسلفو ويبل عبين نغس نتي كاوز تحت نوس نغس حزبي كاب زحلقنا حدحنا نقطن بلمو غطمو عبين نغس نوس نغس سعرو كل نبرتون مارخو لحرزي عبين نغس سعرهم لاسكولو سراويتو بحاغوسن بعلتان تقبلوا ويبل قدس ابيفانيوس هيمانه ابو معراف 55 فقدي 13 إذا مثال غير مقرب مزلو تعاب نغس تباهل زلو سماين مدرن فطره زلالماو نغس غويتنا املاخنا مدحنينا يسوع كريستوس اتن ايش نغس تباهل زلو خا دياولوس يدما شيطان سلازي كريستوس بينو دياولوس لسعرو انه ملائكت مصيوم اغلغلو وبله الساعتكم ون حناتم بكريستوس كريستيان استبحلنا بتعقستي انت سعيركم ملائكتي كغلصلكم يوم نبال ابنت يوم زحان قدسانا بوتاتون እግዚአብሔር بزاهم ጸጋ እግዚአብሔር بزاهم ረድኤት بتعقستي እግዚአብሔር አምላክ ስለዘገልግልዎ ምስ መላእክት ዝዛረቡ ምስ መላእክቲ ፌንፌዝ ዝራኸቡ መላእክቲ ካብ እግዚአብሔር አምላክ በአፍ መላእክት ገይሮም ዝቀበሉ ኣብ ቅዱስ ቤተ ክርስቲያን ብዙሓት እዮም ሓደ ባሕታዊ ካብ በዓቱ ከይወጽእ መጽዓ ነበሮም ኣብ በዓቱ ክነብር ከሎ ሰይጣን መጽኡ ንጉስ ይጽዋዓካ ኣሎ በለው ንስ ድማ ብዘይካ ጎይታ ኢየሱስ ክርስቶስ ንጉስ የብለይን በለው እሞት ሰይጣን ኣብ ዓለም ተቐሚጥካስ ንጉስ የብለይን ትብሊሉ ብዝሓዞ በትሪ ቀጥቂጥዎ ከደ ብድሕሪዚ መልአክ ዓቃቢ ወይ ድማ ሓላዊ መልአክ ተገልጸሎሞ መን ኢኻ በለው ንስ ድማ ኣነ ሓላዊኻ መልአክ ክሳብ ሕጂ ዳ ኣበይ ነርካ እንተበሎ ሕጂውን ስለዝተዓገዝካ እየ ተገሊጸልካ በሎ ይብል ስለዚ እዚ ኣብነት እዚ ወይ ድማ እዚ ታሪኽ እዚ ኣብዚ ተጠቂሱ ዘሎ ንምንታይ እንተ ተባሂሉ ከምቲ ጎይታን ኣምላኽናን መድሓኒናን ኢየሱስ ክርስቶስ ኣብ ገዳመ ቆሮንቶስ ብትዕግስቲ ንዲያብሎስ ሰዓሮ ንስኻትኩም ቶም ናይ ክርስቶስ ዘበልኩም ድማ
بتعجسين ديابلوس انت سعيركمو بتعجسين تراتنا ورخونكم ملائكه تغلصلكم يوم ناي بالابن سلا زخونه بزي ابنت زي غيرم كا بزي نايزي حدا بحتاوي تاريخ غيرم كا نزينا وانجيل ملقتي اسمي عمو يركبوا مالتي ስለዚህ ዝባሕታው እንተ አገሩ ካብ ባዓት ከይወጽ መብጻዕነ ወይሉ ኩሉ ግዜ ኣብ ባዓት ዝነበር ተኾነ ሰይጣን ተፈታነ መጽዩ ነቲ ባሕታዊ ንጉስ ይጽዋዓካ ኣሎ ወጻበሎ እሱ እቲ ያው ባዓት ዝነበር ባሕታው ካንታ ኢሉ ብጀካ ጎይታ ኢየሱስ ክርስቶስ ንጉስ ባል ይብልን ኢሉ እቲ ሰይጣን ካብ ዓለም ተቐሚጥካስ ንጉስ ይብለኝ ክትብል ኢሉ ብዝሓዞ በትቀጥቂጥ ወኸደ እዚ ባሕታው እዚ ድማ ሽዑን ብትዕግስ ጸንዐ ድሕሪ እዚ ሓላዊ መልአክ ተገልጸሉ መን ኢኻ ኢሉ ከዓ ሓተቶ ንስ ድማ እቲ ሓላዊ መልአኽ ኣነ ሓላዊ መልአኽ እየ በሎ ክሳዕ ሕጂ ዳ ኣበይ ጽኒሕካ ኣበይ ነርካ እንተበሎ እቲ ሓላዊ መልአኽ ድማ እንታይ እዩ ዝበለ ሕጂ እውን ዝተገለጽኩልካ ሕጂ እውን ንዓኻ ረድኤት እናትካ ሓለዋ ዝመጻኹ ስለ ዝተዓገስካ እየ በሎ ስለዚ ትዕግስቲ ማዕረ ክንደይ ኣብ ክርስትያናዊ ህይወት ወሳኒ ምዃኑ ማዕረ ክንደይ ተራ ከም ዘለዎ በዚ ነገር እዚ ክርዳእ ንኽእል ኢና ማለት እዩ ስለዚህ ማር ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ ገዳመ ቆሮንጦስ 40 ለይትን 40 መዓልትን ጾመሉ ምኽንያት በቲ ፈታኒ ዝኾነ ዲያብሎስ ዝተፈተኖም ሰለስተ ዓበይቲ ኣርእስተ ሓጣውእ ወይ ድማ ሰለስተ ዓበይቲ ኣርእስተ ሓጢአት ነዞም ክንገልጾም ጽናሕና ወይ ድማ ነዞም ዝረኣናዮም ይመስሉ ነይሮም ከምቲ ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ ገዳመ ቆሮንጦስ ነትፈታኒ ዲያብሎስ ስዒሩ እቶም ናተይ ዘበልኩም ድማ በጾምኩም በትዕግስኩም ነትፈታነ ዲያብሎስ ክስዕሩ ኣኽሚሉ መገዲ ከም ዘርአየና ንሕና እውን ሎሚ ጽባሕ ንዘለዓለም ብናይ እግዚአብሔር ሓይሊ ብናይ እግዚአብሔር ኣምላኽ ጥበብ ብናይ እግዚአብሔር ኣምላኽ ጸጋ ነትፈታነ እንዳሰዓርና ጽባሕ ኣፍታት መጽእ ዓለም ኣፍታት መጽእ መንግስቲ ሰማያት ምስ ቅዱሳን መላእክት ሓቢርና ክንዝምር ናይ ኣምላኽና ቅዱስ ፈቃድ ይኹን ጾምና ብሰላም ኣጀሚሩ ብሰላም ይፈጽመና ጾምና ኣብ ቅድሚ እግዚአብሔር ኣምላኽ ሞጎስ ክብርን ተፈታውነትን እንረኽበሉ መታን ክኸውን ናይ እግዚአብሔር ኣምላኽና ምሕረት ናይ ቅድስት ድንግል ማርያም ጸሎት ናይ ቅዱሳን መላእክት ሓለዋ ናይ ቅዱሳን ረድኤትን ኣመላድነትን ኣይፈለየና ንዝመሃረና እግዚአብሔር ኣምላኽና ክብርን ምስጋናን ንዑ ይኹን ስብሃት ለእግዚአብሔር ለወለተ ድንግል ወለመስቀሉ ክቡር አሜን